ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለ መምሀሪ ዝበልክዎ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ቅድሚ 7 ዓመት ኣቢሉ ይኸውን ንሰበይተይ ክፈትሓ ወሲነ። ነብሳ ወሲኹ፣ ቅርጻ ተበላሽዩ፣ ኣብ ከባቢ ከብዳ ድማ ጥባሕ ጥባሕ ዘለዎ ቅርጽታት በዚሑ። ማዳ ኣብ ገጻ ከፊሉ፣ ሕብሪ ጨጉራ ክጽዕዱ ጀሚሩ። በቃ ንዓይ ክስሕበኒ ዝኽእል ዋላ ሓንቲ ነገር ስኢነላ። ክምርዓዋ ከለኹ ዝነበረቶን ሕጂ ዘለቶን እቲ ፍልልዩ ሰማይን ምድርን ኮይኑኒ። ካብ ስራሕ ንገዛ ማራ ኣምሽየ ኣትየ እታ ዓርቢ ዕለት። ሰበይተይ ግን ከይደቀሰት ክትጽበየኒ ስለ ዝጸንሐት ድራር ቀራሪባትለይ ክትኸይድ ምስ በለት ሃንደበት ብኢዳ ብምሓዝ ሓደ ነገር ክዛረበኪ ዝደለኽዎ ነገር ኣሎ እሞ ኮፍ በሊ ሓንሳብ በልክዋ። ንሳ እውን ህውኽ ኢላ እንታይ እዩ ኣይበለትንን። ኣብ ፊተይ ከፍ ኢላ ድማ ብዘደንግጽ ዓይኒ ክትጥምተኒ ጀመረት። ንቑሩብ ደቃይቕ ኣብ ሞንጌና ጸጥታ ሰፈነ። ደሓር ግን ኣነ ነቲ ዝነበረ ናይ ሱቕሱቕ ሃውሃው ከምዚ ኢለ ክሰብሮ ወሰንኩ። ኣነ ካብ ሕጂ ክፈትሐኪ ወሲነ ኣለኹ ክብል ተዛሪበያ። የዒንታ እናነበዐ ስለምንታይ ግን ኢላ ሓተተትኒ ንብዓታ እናሰዓራ። በቃ ኣነ ዘይንሰይ ንዓኺ መሲለ ዝኸድክዎ ዓመታት ይኣኽለኒ። ሕጂ ድማ ሓንቲ ንዓይ ትመስል ጽብቕቲ መሳርሕተይ ጓል ክምርዖ መዲበ ኣለኹ። ኣነ ንስኽን ኣብዚ ይኣኽለና ብምባል ገዲፈያ ክድቅስ ከድኩ። ንግሆ ኮይኑ ደቂሰ ምስ ተበራበርኩ ሰበይተይ ኣብታ ለይቲ ዝገደፍክዋ ቦታ ሓዲራ ክትነብዕ ጸንሐትኒ። ሽመይ ጸዊዓ ድማ ከምዚ በለትኒ፣ ኣነ ንዓኻ ክጥዕመካ ኢለ እቲ ናይ ፍታሕ ጉዳይ ተቐቢለዮ ኣለኹ። ኣጆኻ። ንዓይ ግን ኣቐዲምካ ሓደ ቃል ክትኣትወለይ ኢኻ። ፍታሕና ሕጂ ዘይኮነስ ድሕሪ ወርሒ እዩ ክፍጸም ዘለዎ። ኣነ ድማ ብሓጓስ ፍንጫሕ ኢለ ኦኬ በልክዋ። ጽንሕ ኢለ ሓሲበ ግና ንምንታይ ወርሒ ክንጸንሕ ደሊኺ ደኣ ኢለ ምስ ሓተትክዋ፣ ወድና ኣብዚ ወርሒ ፈተና ስለ ዘለዎ እቲ ናይ ፍታሕ ኩነታት ኣብ ሓንጎሉ ነውጺ ከይፈጥረሉ እሞ ደሓር ሕማቕ ነጥቢ ከየምጽእ፣ ከም ካልኣይ ድማ ኣነ ድሕሪ ወርሒ ርሑቕ መገሻ ስለ ዘለኒ እየ ወርሒ ክንጸንሕ መሪጸ በለትኒ። ድሕሪ ሰሙን ንሜሪ እታ ሓዳሽ ዘፍቀርክዋ መሳርሕተይ ኩሉ እቲ ምስ ሰበይተይ ዝተዘራረብናዮ ነገርክዋ እሞ ብሓጓስ ዘሊላ ተጠምጢማትኒ። ድሕሪ ወርሒ ክንምርዖ ኢና ማለት እዩ ፍሽኽ ብምባል ተስማዕሚዕና። ድሕሪ 3 ሰሙን ምስቲ ዝነበረኒ ምስ ሜሪ መሳርሕተይ ፍቕሪ ስራሕ እናዘሓልኩ ስለ ዝኸድኩ ሓላፊየይ ካብ ስራሕ ሰጎገኒ። ጁባይ ክጎድል ምስ ጀመረ ሜሪ ድማ ኣብ ፍቕሪ ክትጎድለኒ ጀመረት። በብቑሩብ ድማ ኣባይ ዝነበራ ፍቕርን ተገድሶን ሙሉእ ብሙሉእ ጎዲሉ፣ ንስኻ ንዓይ ትኸውን ሰብ ኣይኮንካን፣ ዋላ ሓንቲ ክትስሕበኒ ኣይከኣልካን፣ ፍቕርና ኣብዚ የብቅዕ በቃ ኢላ ተፋነወትኒ። ዝገብሮን ዝሓስቦን ስኢነ ዓቕለይ ጸበበኒ። በቲ ካብ ስራሕ፣ በቲ ካብ ፍቕሪ፣ ካብ ኩሉ ተቓሊዐ መሬት ከም ዕንቁ ጸበበትኒ። ሜሪ ፍቕሪ ገንዘብ እምበር ፍቕሪ ነብሰይ ከም ዘይነበራ ተረዲኡኒ። እታ ኣብ ገዛ ዝገደፍክዋ ክብርቲ ኣደ ወደይን ሰበይተይን ተዘከረትኒ እሞ ብልቢ ተጠዓስኩ። ልክዕ ወርሒ ናይታ ፍትሕና ክንገብረላ ዝተቖጸርናላ መዓልቲ ሰበይተይ ደዊላ፣ "ቆጸራና ጽባሕ ከይትርስዖ፣ ገዛ ምጻእ እሞ ብሓደ ክንኸድ ኢና" በለትኒ። ኣነ ግን ነቲ ፍታሕ ዘይኮነ ፍታሕ እየ ከናዲ ጀሚረ። በቃ ኩሉ እቲ ትህበኒ ዝነበረት ፍቕርን ኣኽብሮትን ቅጅል ኢሉ ተራእየኒ። ዕምበባታት ሓቒፈ፣ ብርከይ ዓጺፈ፣ ካብ ልቢ ተጣዒሰ እየ እሞ ንስለ ወድና ክትብሊ ይቕረ በልለይ ንኽብላ ድማ ገዛ ገስገስኩ። ገዛ ምስ ኳሕኳሕኩ ግን ወደይ እዩ ከፊቱኒ። ገጹ ብንብዓት ተሓጺቡ፣ "ባባ ጠምዩኒ እዩ።" ማማ ድማ ደቂሳ ንኽትስእ ተቐስቀስክዋ፣ ምትሳእ ኣብያትኒ በለኒ ብብኽያት። መደቀሲ ክፍላ ሓሊፈ ምስ ኣተኹ ግን ኣዝዩ ዘሰንብድ ነገር እየ ረኺበ። ሰበይተይ ትንፋሳ ጸጥ ኢሉ፣ ንሓዋሩ ደቂሳ ሞይታ ረኸብክዋ። ዝብሎን ዝገብሮን ጠፊኡኒ፣ ብጓህን ሓዘንን ነብሰይ ደርበኹ። ኣብ ትርኣሳ ኸኣ ንዓይ ገዲፋትለይ ዝኸደት ሓጻር ናይ ስንባተ ደብዳበ ረኣኹሞ፣ ገንጺለ ከንብብ ጀመርኩ። እታ ጽሕፍቲ ኣንቢበ ምስ ወዳእኩ ኸኣ፣ ብናይ ጣዕሳ ንብዓትን ጓህን መሊሰ ተሓመስኩ። ሓዳሩ ባዕሉ ዝቐተለ ሓደ ጨካን ሰብ ምንባረይ ፈለጥኩ። ሰበይተይ ኣዝያ ምልክዕቲ ምንባራ ይፈልጥ እየ። ባዕለይ እየ ሽግርን መከራን ደራሪበላ እምበር፣ ንሳ ከም ቀደማ እያ ነይራ። ኣነ ድሕሪ ቆልዓ ምውላደዩ ነብሰይ ወሲኹ። ደቂ ኣንስትዮ ከምዚ ከም ዘጋጥመን ከኣ ክትፈልጥ ኣለካ። ትጥባሕ በሰላ ናይ ከብደይ ንወድና ክብል ኦፕሬሽን ገይረ ከብደይ ዝተቐደድክዎ ምዃኑ ክትፈልጥ ነይሩካ። ክብርን ፍቕርን ምስ ኣበኻኒ ማዳ ኣብ ገጸይ ኮፍ ከም ዝበለ ክትርዳእ ነይሩካ። ኣብ ልዕለይ ምስ ካሊእ ጓል ክትዘር ምስ ጀመርካዩ ሕብሪ ጨጉረይ ብጓሂ ክጽዕዱ ዝጀመረ። ንዓኻ ኣይተረድኣካን፣ ሓቃ እያ ሰበይተይ። መዓስ ግዘ ምስ ሃብክዋ እያ እሞ እቲ ኩሉ ናይ ውሽጣ ክተዕልለኒ። ኣነ ደገ ደገ ክብል፣ ንሳ ኸኣ ምስ ናብራ ሓዳርን ውሽጣዊ ጸገማታን ትቃለስ ነይራ። ካብ ኩሉ ዘሕዘነትኒ ግን ሰበይተይ ንብዙሕ ዓመታት በቲ ቀታሊ ሕማም ካንሰር ትሳቐ ምንባራ ዘይምፍላጠዩ። እታ ሓደ ለይቲ ኣነ ንፋታሕ ኢለ ዝነገርክዋ ንሳ ግን ድሕሪ ወርሒ ቆጸራ ሞት ነይርዋ። ሓኪማ ድሕሪ ወርሒ ክትሞት ምዃና እታ መዓልቲ ሓቢርዋ ስለ ዝነበረ ንዓይ ክትነግረኒ ደልያ እያ ክሳብ ለይቲ ተጸብያትኒ። ኣነ ቀዲመ ንፋታሕ ምስ በልክዋ ግን ኣብ ልባ ሒዛቶ ደቂሳ። ወድና ነጥቢ ኣምጺኡ ሓሊፉ፣ ሰበይተይ ግን ትንፋሳ ሓሊፋ። ተፈጸመ። እዚ ንዓይ ዘይምልከት ካብ እንግሊሽ ዝተተርጎመ ዛንታ እዩ። ኣብ ሓዳር ይኹን ናብራ ጓል ንዘጋጥምዋ ሽግራት ንኽንርዳእ ዝዓለመ ትምህርቲ ዝሓዘለ ዛንታ እዩ። ዕላምኡ ንጓል ውሽጣዊ ስምዒታን ድሌታን ምርዳእ እዩ። ዳርጋ ዝበዝሓ ደቂ ኣንስትዮ ጽን ኢሉ ዝሰምዐን ሰብ ስለ ዝስእና እየን ብውሽጠን እናተሳቐያ ዝነብራ። ጸሓፊ ሳሚ ተክለሰንበት፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ ድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።